ሬድዮ ኤረና፣ ናጻ ድምጺ ኤርትራውያን። ዝኸበርኩም ሰማዕትና፣ ዕለታዊ ዜና እንሆ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ኣምባሳደር ማይክ ሃመር ኣብ ዝተፈላለየ ከተማታት እታ ሃገር ምስ ዝቕመጡ ወከልቲ ዜጋታት ናይቲ ዞባ ዘተ የካይድ ኣሎ። እቲ ኣምባሳደር ኣብቲ ካብ 10 ክሳብ 19 ጉንበት ናብ ዝተፈላለየ ከተማታት ብምኽያድ ዘካይዶ ዘሎ ዘተ፣ ኣብ ህሉው ኩነታት ዞባ ቀርኒ ኣፍሪቃ፣ ስምምዕ ሰላም መንግስቲ ኢትዮጵያን ህወሓትን፣ ኩነታት ኤርትራ፣ ከምኡ ድማ ኣብ ሱዳን ተኸሲቱ ብዛዕባ ዘሎ ኲናትን ብዝምልከት ካብ ዝተፈላለዩ ወገናት ሕቶን ርእይቶን ቀሪቡሉ። ኣብቲ ኣብ ኣሜሪካ ዝርከቡ ወከልቲ ማሕበራት፣ ፖለቲካውያን ምንቅስቓሳትን ሜድያን ዝተሳተፍዎ ኣኼባ ዲያስፖራ ቀርኒ ኣፍሪቃን ኣምባሳደር ማይክ ሃመርን፣ ኣሜሪካ ኣብቲ ዞባ ኣብ ምንጋስ ዲሞክራሲ ዕዙዝ ተራ ክትጻወት እውን መተሓሳሰቢ ቀሪቡ። ክፍሊ ጉዳያት ወጻኢ ኣሜሪካ ብ10 ጉንበት ኣብ ዘውጽኦ መግለጺ፣ እቲ ኣምባሳደር ኣብ ሎስ ኣንጀለስ ካሊፎርኒያን ሳንታ ፈ ኒው ሜክሲኮን ዑደት ብምክያድ፣ ተወላዶ ብሄራት ኣምሓራ፣ ኦሮሞ፣ ሶማልን ትግራይን ምስ ዝኾኑ ኢትዮጵያውያን ብምርኻብ፣ ኣብ ምዕባለታት ኣብ ሰሜን ኢትዮጵያ ተበጺሑ ዘሎ ስምምዕ ሰላም ከም ዝዝትዩ ሓቢሩ። እቲ ኣምባሳደር ኣብቲ ኣጋጣሚ ኣብ ምስፋን ሰላምን ምሕያል ደቂ ኣንስትዮን ኣብ ዝብል ኣርእስቲ፣ ብጥምረት ደቂ ኣንስትዮ ኣፍሪቃ ኣብ ዝተወደበ ዘተ ከም ዝሳተፍ እውን መግለጺ እቲ ክፍሊ ኣነጺሩ። ዞባ ቀርኒ ኣፍሪቃ ቅድሚ 30 ዓመታት ናብ ዝነበሮ ኩነታት ምልካውያን ስርዓታት፣ ኲናትን ደርቅን ተሸሚሙ፣ ብደረጃ ዓለም ሓደ ካብቲ ዝኸበደ ሰብኣዊ ቅልውላው ኣስዒቡ ይርከብ። ኣቦ ወንበር ሉዓላዊ ቤት ምኽሪ ሱዳንን ኣዛዚ ሰራዊት እታ ሃገርን ጀነራል ዓብደልፈታሕ ኣልቡርሃን ምስ ኣዛዚ ፈጣን ሓይሊ ጀነራል ሓምዳን ደጓሎ ወጊኖም ዝበሎም ኣርባዕተ ጀነራላት ካብ መዝነቶም ከም ዝኣለዮም ማዕከን ዜና እታ ሃገር ሓቢረን። እቶም ክልተ ናይ ሜጀር ጀነራል፣ ክልተ ድማ ናይ ብርጋዴር ጀነራል ማዕርግ ዘለዎም ላዕለዎት ወተሃደራውያን መኮንናት፣ ፈጣን ሓይሊ ናብ ሃገራዊ ሰራዊት ዝጽንበረሉ መስርሕ ንምሕጋዝ ናብቲ ብጀነራል ሓሚቲ ዝምራሕ ተወርዋሪ እዚ ከም ዝተመደቡ ይፍለጥ። እንተኾነ፣ ኣብ መንጎ ክልቲኦም ሓይልታት ኲናት ድሕሪ ምውልዑ፣ እቶም ኣርባዕተ ጀነራላት ዝተዋህቦም ዕማም ኣቋሪጾም ናብ ምዱብ ሰራዊቶም ክጽንበሩ ንዝተዋህቦም ትእዛዝ ብምንጻግ፣ ምስ ፈጣን ሓይሊ ከም ዝወገኑ እዩ ብጉንበት ዝወጸ መግለጺ ጀነራል ኣልቡርሃን ዝሕብር። እቶም ጀነራላት ኣብቲ ብጀነራል ሓሚቲ ዝምራሕ ፈጣን ሓይሊ ኣገዳሲ ጽፍሕታት ሒዞም ከም ዘለዉ ዝሓበረ ሱዳን ትሪቡን ብወገኑ፣ ሓደ ካብኣቶም ነቲ ሓይሊ ብምውካል ኣብ ጅዳ ኣብ ዝካየድ ዘሎ ዘተ ይሳተፍ ምህላዉ ኣፍሊጡ። ምስዚ ብዝተሓሓዝ፣ ጀነራል ኣልቡርሃን ንዋና ኣመሓዳሪ ሃገራዊ ባንክ ሑሰን ያሕያ ጃንጉል ካብ መዝነቱ ብምእላይ፣ ብስም እቲ ፈጣን ሓይሊ ንዝተመዝገበ ናይ ባንክ ሕሳባት ኩሉ ክድስክል ኣዚዙ። እቲ ጀነራል ኣብ ርእሲ እዚ ምስ ጀነራል ሓምዳን ደጓሎን ንሱ ዝመርሖ ፈጣን ሓይልን ምትእስሳር ዘለዎም ትካላትን ውልቀ ሰባትን እውን ናይ ባንክ ሕሳቦም ክድስክል ኣዚዙ። ካብ 6 ጉንበት ኣትሒዙ ኣብ ጅዳ ዝካየድ ዘሎ ዘተ ክልቲኦም ወገናት ሱዳን ንሰብኣዊ ረድኤት መተሓላለፊ ዝኸውን ውሑስ መንገዲ ንምኽፋት ኣብ ዝብል ከም ዝተሰማምዐ ይግለጽ እኳ እንተሎ፣ ቀዋሚ ስምምዕ ምቁራጽ ተኹሲ ብምትግባር ናብ ፖለቲካዊ ዘተ ክምለሱ ዝብል ነጥቢ ግና ክሳብ እዚ እዋን እዚ ኣይተዓወተን። ኢጣልያ ዋሕዚ ስደተኛታት ንምግታእ ምስ ቱኒዝያ ክትተሓባበር ምዃና ናብታ ሃገር ምብጻሕ ዘካየደ ሚኒስተር ውሽጣዊ ጉዳያት ማቴዮ ፒያንተዶሲ ኣፍሊጡ። ንሱ ብ15 ጉንበት ናብ ቱኒዝያ ኣብ ዝኣተወሉ ምስ ፕሬዚደንት ቃይስ ስዒድ ኣብ ዝገበሮ ርክብ፣ እታ ሃገር ብዘይሕጋዊ መንገዲ ብልዕሊ ዝኣትዉ ዘለዉ ስደተኛታት ንእትወስዶ ዘላ ስጉምቲ ሞጒሱ። ቱኒዝያ ብዘይሕጋዊ መንገዲ ኣትዮም ንዝበለቶም መብዛሕትኦም ዜጋታት ሃገራት ትሕተ ሰሃራ ኣፍሪቃ ዝኾኑ 32,000 ስደተኛታትን ሓተትቲ ዑቕባን ኣሲራ ኣላ። እታ ሃገር ኣብ ዝሓለፈ ሰሙን ጥራይ ስደተኛታት ጽዒነን ናብ ኢጣልያ ንምስጋር ዝተበገሳ ልዕሊ 20 ጀላቡ ከም ዝሓዘት ክትገልጽ እንከላ፣ ኣብተን ጀላቡ ዝነበሩ ልዕሊ 800 ሰባት ድማ ኣብ ቀይዲ ኣእትያ። ዋሕዚ ስደተኛታት ናይ ህጹጽ እዋን ኣዊጃ ዘላ ኢጣልያ፣ ምስ ሊብያን ኢትዮጵያን እውን ተመሳሳሊ ዘተ ምክያዳ ይፍለጥ። እዚ ዝመጽእ ዘሎ ወርሓት ማዕበል ባሕሪ ዝሃድኣሉ ወቕቲ ብምዃኑ፣ ካብ ገማግም ሰሜን ኣፍሪቃ፣ ብፍላይ ካብ ሊብያን ቱኒዝያን ዝተበገሱ ስደተኛታት ከይውሕዙ ስግኣት ከም ዘለዋ እያ ኢጣልያ ትገልጽ። ኣብዘን ዝሓለፋ ኣርባዕተ ኣዋርሕ ጥራይ ልዕሊ 14,000 ስደተኛታት ናብ ኢጣልያ ክሰግሩ እንከለዉ፣ ኣስታት 1,000 ድማ ከም ዝጠሓሉን ደሃዮም ከም ዝጠፍአን ጸብጻባት የመልክቱ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።